سلام كبراتي حوات دحنديكم كميل لكم أملاخ سمسكنا يكون فرص عرنا صبو نجر نرى لنا مالتي حونا أدوناي نيقريتها من الأختي سديد له اسكتها فيديو سمعنا أنا من اسمه بزح الزار ولني ጋይስ ስግጥ የሚለው ቃል ብናቆም ይሻላል ምክንያቱም በጣም ብዙ ሰዎችን እያስቆጣን ያለው አይኖ እናንተ እንደምትወዱት እርግጠኛ ነኝ ግን እኔ ስራዬን መስራት አልቻልኩኝ በስነ ስርዓት ማለት ነው አንድ እኔ እውነቴን ነው የምላችሁ በቃ በሰላም በፍቅር መስራት ነው የምፈልገው ህይወቴን ኢንጆይ ማድረግ ነው የምፈልገው ስለዚህ ከሰላሜ በላይ ደግሞ ቫልዩ ማድረገው ነገር የለም እውነት ለመናገር ነው የምላችሁ እና ስግጥ የሚለው ቃል እናቆመው አንጠቀመው and አይዲያው መስራት ነው እንስራ በቃ ራሳችንን እናዳምጥ ተግተን እንስራ ከአይምሮአችን በላይ ልባችንን እናዳምጥ እግዚአብሔር በልባችን ነው የሚደርሰን and ዓላማችንን እንቁም አይዲያው እሱ ነው አይዲያውን ብቻ ይዘን እንጠቀምበት ስግጥ የሚለው ቃል ግን መጠቀም እናቁም ወዳችኋለሁ اوكي كم زل سمعهم وادونا انتي دبل له سقط دبل قال نقدفو صبوق ايكونن بزحات سبات حزينو ولا يقريتها بزغال زي يوزل له مالتي يقرا يكون كا ادونا حونا نحنا ونات كان مملاسين ندلي نحنا ونات كان مقنعينا ندلي انا كم انا مالتي حجي عبت مرتق حلفي بز فيديو حواتي قال لي خاتكم سي شفن دقفت لهم ولا تسيك اندارهم حوات تدقفون سب قبو ليكونه كنا نخبركم تجاروسي عاوزنا أدوناي قداس وريدكم من عمارتي تقرأ واي سلا زغونة تقرنيا سلا تزارب ترح سبكة ولا عندها تتسلل ولا حما نقرنا قبل صيل كاتدقف نو أبتاع عقب دبالو عقب بلومبر تجارو حواتي قال لبا ما تجارو تحفوا لي اللوب ميسنجر تقبروا دلخا حكيو كاين الزارب وطيناسي أفرحنا تهزبي كله يتصرف يدلو بقى بشالو مارام سلا دبل إخوة تقاوموا لهم كيبلنا لنا أفنان إيدان أكيد نمبر كلها تبلاد الله حق يقبلون لون عقل تجارو مال لبا ما تيمزيهم أنا أدونا يتقاوموا لهم بمارام مخنات يكون النحوات نبكى الشيف تاي تكبروا مارام عاد قويتا بتسأتي إيه يمسكر الله لهم فيسبوك إخوهم نجرجن أدونا يتخرج له كيدجن صباع يكونه إلى يقاوموا له حواتي إذا كم سألي ويبقني أي ترى أيوة مالتي ترديهم تجارو حواتي زقورو دلو أدوناي بتدقاقا فيديو ساريكم بدقنقا بساريكم كيسل جوكم بر أنا بتعمل بك أبتا تصبح زمت أنا فيديو يمت أنا خان عيتاكم دخونا وزازقنني بك حانسات صفرون دا سردقمنا يا والد إيه سو እንግዲህ ይኸውላችሁ ይሄ ነው እንግዲህ ፐብሊክ ፊገር ሆኖ እነሰራይ ፍቅሬን አስከትሎ ስግጥ ፍምስ አፍሪካም ከአፍሪካም ውጪ ኢንተርናሽናሊ ደድቡ ምናምን እያለ ያለው ማለት ነው በዚህ ሰዓት የወንድነት ባህሪ የሌላቸው ወንዶ ነው ማለት ነው ወንዳው እንዲያልሆኑ ሰዎች የቲክቶክ ፕላትፎርም ተቆጣጥረውት እንደፈለጉ እየዘወሩት ነው አዎ አለ የተወሰነ ማህበረሰብ ኬጂ ስሪዎችም ተቀላቅለው አብረው ያጫጫው ነው አሉ በስተት ያው የሚነዱ ካዶናይ ጋር የመለስናቸውም አሉ አሁንም ደግሞ ይመለሳሉ ያው ቴድሮስ ነኝ ያለኮ እንግዲህ ምናልባት ቴድሮስ የሚጠብቁ ሰዎች ይቀበሉት እንደሆነ እናያለን ደጋፊዎቹ ቴድሮስ ነህ አንተ የኛ ነፃ አውጪ እያሉት ነው እንደምታውቁት እና በዚህ መልኩ እንግዲህ ቴድሮስ ንጉስ ቴድሮስ ያው ጥፍሩን ይሞራረዳል ይሰራል ፊቱን ይሰራል እንደምታዩት ማለት ነው የናንተ ነፃ አውጪ ማለት ነው አዎ ይሄ ነው እንግዲህ አዶናይ ማለት በጣም ያሳ ገለ ሕጅባሲ ከምዚ ሰብኣይ አይገብርኒ ትብሰባት ናይ ሰብኣይ አይኮነን እዚ حنساب ولا تدانس كساسع كله سي نايزموت نجر يرئيك هاب تسعسع ولا طريقهم بزي سجد ليواتي سجد لبركاتي سجد لقندابي سجد فمس كم زنايزموت نجر رجع حجي نازل دار أخس كم يجير كاخت دقفوت خلنا أدوناي أنا أي أكون لني أي تحزوا لي حواتي ناتي بحري تخكل نجيركمي بقلتي دقاوم حماق نجر سري مالت بقلتي ولا فتاويه يكون ولا قلا ولا إيرتراوي يكون ولا قلا خو بدو بحالي أيوة يسرحني حماق نجر سري عقب سبسي كله يدك من دي حواتي بهيوتو بحاتيات قلا كله سب كله نفسي يقن سب دبدر وطي خا قنت حاتيات كاس أي تخور علوني خا حواتي ني أرونا يقاسي أتحقنا الأمبر اتحاتيات مقبارو أبينو غيرو እግዚአብሔር አልዕለን ተድብልኩም ምን ማይ ንብሎኒና ከመገርካ ያኸሞን ሰብ كل حد أتجر كل دخيم ويلك اختواردو أبميدا زي فكت أملاقو عندي فوتو حواتي كندي جودن يستيرنا دخيل دولك زامير
ናይ ኣዶናይ ግን እንታይ ኮይኑ መሲልኩም ኣሕዋተይ ግልጽነት ይመስሎ ኣሎ እምበር ስድነት እዩ ትገብረሎ እሱ ሕጂ ኣነ ግልውፅ በቃ ድተመሰለን የዛረብ ናይ ሰብ ኣይ ዶንት ኬር ናይ ሰብ ነገር ኣይፈልጥን ኣነ ድተረኣየነ ድዛረብ ገለገለ ብላሉ እዚ ግን ግልጽነት ኣይኮነን እዚ ስድነት ወይ ከዓ ቆልዕነት እዩ ተረዲኹምሎ ዋ ረሲኑስ ኣበይ ደረጃ እስከ በፂሑ ኣነ ንጉስ ቴድሮስ እውን ክኸውን ይኽእል እየ ኢትዮጵያ ናብ ሓደ ከምፃ ተላዒለ ኣለኹ ኢልኩም ሓደ ማለት ታወርድ ያመጣልኝ መልእክቴን እንዳስተላልፍ ነው እኔ ኢትዮጵያን አንድ አድርጋታለሁ አዶናይ ነኝ ብዙዎች ቴድሮስ የሚባለው ኢትዮጵያን አንድ የሚያደርጋት ይህ ቴድሮስ ሲሆን ወይ ከሰሜን የመጣ እያሉ ነበር እንጃ እሱ ነኝ አይደለሁኝም አላውቅም ግን ከ4 ዓመት በፊት ጀምሮ ኢትዮጵያን አንድ የማድረግ ህልምና ዓላማ ነበረኝ አሁንም ወደዛ እየገሰገስኩ ንጉስ ቴድሮስ ክኸውን ይኽእል እየ እንጂ ከምዚታት ክትሪኢ ከለኹም ሲ ዋ ኣዶናይ ንዓባ ፍሬኖ ሓዝገለገለ ኣይትብሎ እንዲኹም እቶም ተጋሩ ወላሲ ክኢልኩም ኢኹም ትፅለሉ ምስ ተፀለለ ዋ ኖ ትኽፋእ ኣለኻ ኣዶናይ ተመለስ ክትብልዎ ይድግባእኩም ምክንያቱ ትደምፆ ዘሎ ኮንተንት ተሪኢኹሞ ኣብ ገለ ፅቡቕ ኮ ትሪእየሉ ኢኻ ኣብ ገለ ፅቡቕ ክዛረብ ፅቡቕ ክሕግዝ ትሪኦ ምሽ በዚ መፂኡ ከዓ ነቲ ዝሰርሖ ከዓ የፍርሶ ኣብ ኣሜሪካ ካናዳ ደቕመጡ ሰባት በቃ ሂወት የብሎምን 12-14 ሰዓት እንዳሰርሑ ገለገለገለ ታኾይኑ ሂወት ዘይብልና ገነት ነች ብለን ነው የምናስበው አሜሪካ ካናዳ ምናምን እዛ ስትገባ ግን ህዝቤ ኢትዮጵያዊ እዛ ያለው ልንገራችሁ ሰዓት መግዛት ይችላል እንደዚህ ይሄ አሁን ደስ አይልም ሰዓቱ ያምራል የሚገርም መነጽር ፕራዳ መልበስ ትችላለህ ርካሽ ነው ቲሸርቴን ፖሎ ቲሸርት አደርጋለሁ የሚገርም ጂንስ አደርጋለሁ እንደዚህ ብዬ ፎቶ እነሳለሁ ህይወት ገራሚ አይደለም ግን እነዛ ሰዎች በቀን 12 ሰዓት ሙሉ ይሰራሉ ለ6 ለ7 ቀን ሁለት ሽፍት የሚሰሩ አሉ ለ15 ሰዓት 16 ሰዓት ማቃቸው 4 ሰዓት ብቻ ተነስተው ተኝተው ከዛ ይነሳል ወዲያው ነው እነዚህ ሰዎች ደግሞ አንድ ወር ክፍያ ካመለጣቸው በረንዳ የሚወጡ ናቸው እግዚአብሔር ነው የምላችሁ ያለ ማዋሸት 70-80% ኢትዮጵያዊ እንደዚህ ያለው ዲያስፖራ ሁሉ እኛም ይመስለን ኢትዮጵያ ሆነን ስናስበው ኦኬ ወንድሜ ወደ ውጭ ሀገር ሄድና በስማም በዶላር እየተከፈለው ነው ስንት ነው እየተከፈለ ያለው በዶላር ብለህ ጠይቀዋለህ ለሰዓት ማለት ነው እሱ ነው ምን ይላል 17 ወይም 18 ዶላር ይላል በዚህ አባስተ 2000 ይመጣልህ ወይኔ ጉዴ በሰዓት 2000 እየሰራ ነው ግን እሱ በዶላር ተከፍሎት በዶላር ነው የሚከፍለው ብጣዕሚ መንበር ምቾት ነበር ንሰርሕ ሰሪሕና ኻናልቱ ኣምላኽ ሰሪሕኩም ንበሩ እንዲ ድብል እንድሕር ዘይሰሪሕ ካዳ ወላ ኣብ ኢትዮጵያ ኮ ካደ ይትነብር ሰባት ክሕግዙኻ ክእል እዮም ክሳብ መዓስ ሰብ ግን ክሕግዘካ ክነብር ዋ 12 ሰዓት ድዩ ወላ 17 ሰዓት ሰሪሑ ዘሎ ህዝቢ ካናዳ ኣሜሪካ ድነብር ነዲኡ ነብኡ ይኣልሎ ስድራ ቤቱ ኣልሎ ነብሱ ይኣልሎ ከመይ ገይሩ እዩ ከም ነብሩ ድቁፀር ዝዛረቡ ሎ ኣዶናይ ትሰምዑ ኣለኹም ዲኹም ዋ ነዚ እንዳራኹም ሲ ኣታ ኣዶናይ ትጋገለኻ ኣዶናይ ሲ ፓስፖርት ምስ ሓስካ ደይኩም ካን ኢትዮጵያ ከይድካ ነጭ ከም ዝዛረብካ ሕጂ ተፃዕዱ ፓስፖርት ናይ ካናዳ ምስ ሓስካ ወቂዕካ ከይድካ ደወጆ ኮ ትፃወት ኣለኻ ማለት እዩ ሕጂ ኣብ ኢትዮጵያ ዝኾነ ነገር ሽግር ተፈጢሩ ካናዳ ክትምለስ ትኽእል ኢኻ ስኻ ንምንታይ ፓስፖርት ኣለካ ስለምንታይ ነቶም ካልኦት ሰባት ከይሓልፈሎም ሕማቕ ነገር ትዛረብ ኣዶናይ ካልእ ሰብ ከይሓልፈሉ ሲ ኣሜሪካ ካናዳስ ሕማቕ ኢልካ ትዘንቱ ሲ ዋይ ካብዚ ዝኸድካ ስኻ ሓደ ስራሕ ስለ ዘይትፈቱ ትምህርቲ ኣይትፈቱን ኢኻ ባዕልኻ ትብሎ ዝነበርካ እዩ ኣነ ትምህርቲ ይፈቱን ካብ ቀደመ ሕማቕ እየ ነይረ ገለ ትብል ነርካ ታሪክ ሂወትካ ማለት እዩ ኣይትፈቱን ኢኻ ትምህርቲ ዳትዋይ ኻ ኣንሰብ ደደብኩን ሕማቕኩን ኢልካ ትዛረብ ነበርካ ኣዶናይ ስለዚ ኣሕዋተይ ኣነ ሲ ምስ መረጋገፂ ምስ ጭብጥምፂ ኣነ ነዚ ሓሙና ድቃወሞ ኣለኹ ኣይፀርፎ ኣየበልኩን ከመይ ጌርኩም ንዓይ ሕጂ ትቃወሙን ኣለኹም ገለገለ ተጋሩ ከመይ ጌርኩም ንዓይ ትፀርፉን ኣለኹም ምስ ጭብጥና ምፀኽልኩም ዋ ንዕባ ቁርብተይ ዓይንትኩም ክፈቱ ተጋሩ ኣሕዋተይ ንሕና ሳብቲ ፅቡቕኩም ፅቡቕ ንብለኩም ኢና ኣብቲ ጌጋኻ ጌጋ ንብል ኣለና ነድንቖም ሰባት ከለዉ ኣብ ኢትዮጵያ በዓል ማስተር ኣብነት መልእክተኛው ገለ ሪኦም ስነ ስርዓት ደለዎም እዚኦም ሰባት ኣዶናይ ካ ከምኦም ገይሩ ስነ ስርዓት ገይሩ የገልግል ኢና እኳ ንብል ኣለና ካልኦካ ይብልና ንድኻታት ይሓግዝ ገለ ግበር ኣነና ንሰብ ከውድቕ ድሌት የብለይን ኣሕዋተይ ንሰብ ከዕንቅፍ ድሌት የብለይና ኣሕዋተይ ኩሉ ሰብ ፈልጠኒ እዩ ደላይ ፍትሐ ኣብቲ መንፈሳዊ ተኾነ ፅቡቕ ነገር ተሪእሙ እንደተባብዕ ሰብ ናይ ኣዶናይ ግን ክንሓልፎ ይከኣልና እንተድገብሮ ዘሎ ስድነት ሲ ስለዚ ንሰብ ዓይንትኩም ዓሚትኩም ኣይትደግፉ ራእይ ኣዶናይ ሕጂ ንዓኹም ኣሕፊርኩም ማለት እዩ ከም ፃድቕ ከም ብፁዕ ከም ዘይጋገ ክነቕፎ ምስ ጀመርኩ እንታይ ክትብሉ ንቐኒኹም ፀኒኢኻሉ ሓሲድካዮ ኣዶናይ ማለት ጅግና እዩ ክንድኡ ይትመፅን ኢኻ ከምዚ ገለ ኢልኩም ክትምክሕሉ ምሽ ቀኒኹም እሱ ግን ኣሕፊርኩም ይጋገ የለለኹ ይቕረ ግበረሎ ኢልኩም ያ ሕጂ ኩሉ ግዜ እንታይ መሲልኩም ኣሕዋት ሰብ ክትደግፉ ከለኹም ማለትኩም ኮይኑ ማለት ብምንታይ ኢኹም ትደግፎ ዘለኹም ሰብ እወ እዝን ፅቡቕ ኣሎ እዝን ሕማቕ ኣሎ እንዳክትብሉ ኣለኩም ጭፍን
عندكم عميتكم ما لحجة حدا تقرأ حونا ومع تصرف النير ميسنجر تصرف كوننا بتخكل جن أرد أيو نابلو تماريسو يقرأ قبل اللي إخواني سوري إلني سورو مو قصبك أنا بقي تصرف كوعيلة أنا ون حجي يرد عن اللوز قال عزي نبح ما أنا قريد خيد له هيت فوون فرح لني نقول تدرس أنا قال ملا قال نبلا يتسلى له حق خا خس خال لها تخكل لي خد لها حدا تقرأ مال نابلو بمليسين هيلو هذا هلاي هذا نجس درباي مرات معلتخا قريب الله مالتي أبدا حجر سوون زيا معلتخا تحلف يا أبدا ملكتك طبلة تقول لها هذا ودي شرمدا ثاني حجي راين غوليم ثاني حمقن حوون خامتي ما هو أما حجي ثاني كفتر حجي كف تحرقا تحت خما هو مثلا قال بسخونه خام هاي تحزل لي هراي أنا خازين أبدين كترنا عشان يره يغري تاجور اللي هراي يغري بلا تعلق هاي تحزل لي ترف دربات زاري بنيره واو تمام هو حجي بتعمل دسيلني مخنياتو بدي متخا غيركا يعني متخا بمسمع ما بتعمل دسيلني ግን خاص أنا قدم حجي تفتكا زم إلومناتي قلي زبالو تواردهم كلها تقالعهم كلها شو حجي تفتكا يعني قدم حجي ما بزح غيري أنا شو حجي بتعنت كنا عندي جين أبزانا أدونا مشل كان شيء تسمعت نرا كندا ترى خو لا سكاي كلش مشل لك كم زول كان ديو السوزي حق خاف أو ما قص حاوي بكا يغني لي زي كله ثاني هيتنا بتعاملنا مسكوك فوريس فاح بكا بتعامل يغني لي سخاخ أكوفو ما زربا تزارو كان بسبب زربا سير كان لها يغني لي بزخنا سلام نعها أنا يتصرفوكم ليه بلوكونا يقبركم ليه قلت شحن قال بلا تصرفي أب حنت كومنت رئيس حق ويته حتى حما يملس لكم نمنتاي حدا ما علتن عيك تمسكونني يخم كرداكم يزغل زول زلهم لذا أنا نأدوناي نبحما نجر كيدي نعت ملسنا بالبخار نعم هدقبل والله من ياتو تمسيلكم حتى رأيني حبوني متسي حدا ما علتي جون دانيال مش دبها نير حواتي حجي ناي تيك توكر فلوت قال نير خمس أدوناي فيمس كينور له هم ينيرو تفوت مهان نبي وسيلو تعبت أحدير له تعون المنجس ولاس إزاز قريفس قاج أورينا بلين مالتي أبي له حج جون دانيال تأثير عامة قال ماله لازم أبزنا جرز خيط خير أدوناي هدبل أكايدا خات صدق إليهم برحواتي أنا قني إلو يحسيديكم كل حراي بخاله أي تأمتو نعجن بتاع مختبسكوني لهم صباح نقول أدوناي بزيادة غير أدلو مجد النحر كيلو صباح أي قتموني النحر ده هدئ إلو ده استوى على ده تنقطع تخيلون صباح كقتموي مالتي ስለዚ ካብ ሕቡእ ፍቕሪ ገለፁ ተግሳፂ ሓይሽ ይብል መፅሓፍ ቅዱስ ዳስ ዋይ ድግስ ፀሩ ልኽዋተይ ብኻልእ ዓይኒ ኣይትረኣይዎ ኣነ ብተፈጥሮይ ሓሳድ ወይ ቀና ኣይኮንኩን ብናይ ሰብ ነገር ድሕጎስ እየ ጌጋ ኣመለኻኽታ ኣባይ ኣይትሕድሩ ያ ማለት ሞጎስ መን ኢልኩም ፕሮፋይለይ ሲረኣይዎ ማለት እዩ ፍትሒ እኮ እየ ድብል ኣነ ሽጉራት ኤርትራውያን ፍትሒ ይርከቡ ተጋሩ ሽጉራት ፍትሒ ዝርከቡ ዝብል ከ ንሕወሓትን ህግደፍን ክቃወም ድውዕል ሰብ ያነ ናይ መን ፀግዑ ኮይነ ናይ ውፅዓት كما جرى أنا حساد دخون تقعد حلفوا دبل سبدي دايكم كن أنا شجرات درد سبديكم كن أنا بخمي زينات يتهون لهم ني أرونا يجلس الدنيا تكوينه أنا خاهم أنا أي فوتوني كم بيرسونال يبلين سب أي كمثلا لهم تايسيت زغور زول السيقون ولا تيم دك عرقت دك مزامرتو ني والد نجرك عبور صحيسك أكيد أدنى قال ملا تري ولا مش سب أي ملك على نجح محواتي سب أي كمثل كله كرع قبل كله يقرمو أيكون عندي حواتي زين يبغى على دون غيره هي سرنا 4 ساعات سي أبزل له زملائي زستين الكافيرة تقدح صفر خاندا خمنستي موالد تعيزي قلت كا ميك عبدنا قبل كا قلت تعيزي حواتي لا زين يود بحري كون نعتهم ملسو من السياتي له يمعدوا لهم لازم خلا يتردوا نس شفت المرقاقص أنا إيه زاروكم لهم تجارو وربع عينتهم فوتو مالتي وا أهونكم ما تاجلجل في لا تجارس لبا ما تنملكم زمنا سامني أدنى من نقرس مزينكم قلعت تقولوا وقت ما لهم ساهم قلنا ساجهم إلا أبو وتعهم تسليفنا كونيرنا وكنا أفوق لنا ها يا تخبرنا يقبلكم كله دينا ده أخن قبل كله ده تجاجي وده عليتكم ويود تجراوي سلزخون سبكة بخلوا تقبلوا لك دراما ده سرح
دراما تسرح لك قد بلومبر بزي ماريام تبل بزي مارتا مرهوي تبل بزي هايلالو بزي هالي انت حوسوس هيوت اجني هادو نايس حوسوس كويننا كوينا نبلنا هذا هيوت حيزي غيد حوسوس كوين رديوني ما سمسل قد في لي انا خبطت فتركم يا فتري حواتي كم امسلو ما سمسل سب قال እዚኦም ብዙሕ ግዜ ትማሊ ብፅሑፍ ወላ ትንክፍ ኣቢለ ይኸይደ ነይረ ሪኢኹም ትኾንኩም ክልተ ዓይነት ሞቲቬሽን እዚኦም ስፒከር ምሻ ኣለዉ ዘና ኣናቃሕቲ ዝበሃሉ ክልተ ዓይነት እዮም ዘለዉ ኦሪጂናል ኤንድ ፌክ ማለት እዩ እዚኦም ፌክ ወላ ሓደ ሰላም የብሎም ንኣሕዋትያ ውሽጦም ሓጎስ የብሎም ዕረፍቲ የብሎም ብእውነት የድብለኩም ኣለኹ መፅሓፍቲ ኣንብቡ ኩሉ ክትፈልጡ ኢኹም ኣሕዋትያ ኣነ ስለ ዘንብበ ረዲኹም ፌክ ሞቲቬሽናል ስፒከር ዝበሃሉ ኣለዉ ኦሪጂናል ካ ዝበሃሉ ኣለዉ እዚኦም ሓደ ብፅቡቅ ስነ ምግባር እዮም ንሰብ ደነቃቅሑ ከም በዓል እዚ ሓደ ሕጂ ኢዱን እግሩን ቆራፅ ምሽ ኣሎ ሓደ ኒክ ዝበሃል ፃዕዳ ኣሎ ምሽ እሱ ሕጂ መነቃቅሒ ኣብ መድረክ ወፂኡ ኣጆኹም ገለኢሉ ንሽጉራት ሰባት ብዙሕ ተስፋ ይድህብ ኦሪጂናል ይበሃሉ እዚኦም ናይ ባዕሊ ኣዶናይ ግን ካብ መፅሓፍ ኣንቢብካ እምበር ካብ ሂወቶም ገለገለ ብዙሕ ክሳይ ኣይኮነን ይርዳእካ እዩ ድራማ ይሰርሕ ከም ዘሎ የታልል ከም ዘሎ ስትሪኦ ማለት እዩ ኣምላኽ ንሓንሳብ ደገ ውፃእ ኢሉ ንብለካ ሓስዩ ተሸጊረ ብለካ ንሓንሳብ ድሓርካ ኣይተሸገርኩ ነይረ ኢሉ ከዓ ድራማ ዝሰርሕ ቀጠፍጠፍ ኮይኑ ናይ ዝሓውና ሪኢኹም ኣሕዋተይ ስራሕ ሰብ ከይፈቱ ደድብ ፈምስ እንዳበለ ሕማቕ ነገር ገብር እዚ ሕጂ ሞቲቬሽናል ኣይትብሎን ኢኻ ውሽጡ ሕጂ ኣዶናይ ሰላም ከም ደይብሉ ይፍለጥ እርጋታ የብሉን ቅሳነት ከም ደይብሉ ውሽጡ ፍሉጥ ሩቡሽ ሰብ ከም ዝኾነ ፍሉጥ ናይ ምንባብ በቕዓት ኣለና ኣነ የንብቦ ኣባ ኩለኹ ርግእ ግን ክብል ኣለዎ ዳት ዋይ ድምዕረር ኣለኹ ንነብሱ ደይረገአ ንነብሱ ደይዓረፈ ንሰባት ከም ዝገበሩ ክትዓርፉ ኢኹም ከም ክትቀስሉ ኢኹም ክብል ኣይክእልኒ ሞራል የብሉን ማለት እዩ ንባዕሉ ተረቢሹ እንዲ ዘሎ ሰላም ዘይብሉ ተሪእዎን ኢኹም ዘለኹ ስለዚ ተጋሩ ኣሕዋትና ቆሩብ ሓግዙና ኣነ ብዛዕባ እዛ ኣዶናይ ምዝራብ ሓቂ ዘረባ ወደይ ኢለ ነይረ ወላዓንተወይ ግን ብተደጋጋሚ እቲ ቪድዮ ድመፅሲ ቪድዮ ክትሰርሕ ገብረካ ምላሽ ክትህብ ገብረካ ማለት እዩ ይኣኽልን እንተብልካስ ሓድሽ ቪድዮ ከዓ መፃና ኣሎ እንታይ ኢና ክንገብሮ ዝኾነ ናይ ሎማዓንቲ መደበይ እዚኣ ትመስል ኣዒንትኩም ክፈቱ ተጋሩ ካልእ ዝብሎ የብለይ